ሰላም ክቡራት ተኸታተልትና፣ ናብ ላብላብ ቻነል እንኳዕ ብደሓን መጻኹም። ንሎሚ ንስኻ ተፍቅረኒ እያ፣ ትፈትወኒ እያ ኢልካ ትሓስባ፣ ግን ከም ዘይትፈትወካ ዝሕብሩኻ 11 ዋና ዋና ምልክታት ክዝርዝረልኩም እየ። እዞም ነጥብታት ኣጽፊፍካ ምስ ትፈልጥ ድማ፣ ካብ ግዜኻን ጉልበትካን ዘባኽነልካ ዓይነት ርክብ ነብስኻ ንኽትሕሉ፣ ኣብ ህይወትካ እቲ ትኽክለኛ ዓይነት ህይወት ምስ ትኽክለኛ ሰብ ንኽትነብር ይሕግዘካ። ብልቢ ከም እተፍቅረካ ዝሕብሩኻ 11 ዋና ነጥብታት ክዝርዝረልኩም እየ። ዘፍቀርካያ ጓል ናትካ ዘይምዃና እትርድኣሉ ቁጽሪ 11፣ ምሳኻ ዝኾነ ዓይነት ኣካላዊ ምንኽኻእ ዘይትገብር እንድሕር ኮይና። ጓል ኣንስተይቲ እንድሕር ፈትያትካ፣ ምሳኻ ምዃን፣ ኣካልካ ምንኽኻእ፣ ኣእዳውካ፣ ማእገርካ፣ ካልኦት ኣካልካ ምድህሳስ ክኸውን ይኽእል፣ ደስ ይብላ። እንተዘይኮይኑ፣ መዓልቲ መዓልቲ ብዝተራኸብኩም ሓደ ዓይነት ኣቀራርባ ትቐርበካ፣ ዘይትነኻኽአካ እንድሕር ኮይና ግን፣ ድልየት ከም ዘይብላ፣ ካብ ብምሕዝነት ወጻኢ ብፍቕሪ ከም ዘይትቐርበካ እዩ። 10ይ፣ መሰጅ ጽሒፍካላ ንኽትምልሰልካ 24 ሰዓትን ልዕሊ እንድሕር ዝወስደላ። ከምዚ ዝበሃል ኣሎ፣ ኣብ ዓለም ቢዚ ዝበሃል ሰብ የለን። እንታይ ደኣ ንመን ቀዳምነት ንህብ እዩ? እሞ ኸኣ ኣብዚ ሎሚ ሰብ ሞባይሉ ከይዳህሰሰ ንደቓይቕ ኣብ ዘይጸንሐሉ፣ ኣብዚ ክትሕዞ ዘለካ ን24 ሰዓታት ዝኣክል መሰጅ ከይመለሰት እንድሕር ትጸንሕ፣ ስለ ዘይረኣየቶ ወይ ቢዚ ስለ ዝኾነት ኣይኮነን። ንዘገድሱና ሰባት ክንዲ ዝኾና ቢዚ ንኹን፣ ግዜ ኣጠዓዒምና ንረኽቦም ኢና። ስለዚ ከምዚ እንድሕር ተዘውትር፣ ብተደጋጋሚ ጸኒሓ ኣብዚ እኮ እየ ነይረ፣ ዘይረኣኽዋ ጸኒሐ እንድሕር ተመኽንየልካ፣ ስለ ዘይትግደሰልካ፣ ስለ ዘይደለየትካ እዩ። 9ይ፣ ኣካላዊ ቋንቋኣ ዕጹው እንተገይራቶ። ኣካልና ልሳንና ካብ ዝዛረቦ ንላዕሊ ይዛረብ እዩ። ኣብ ኣካላታ ብምዕዛብ ድማ ኣባኻ ዘለዋ ዓይነት ኣረኣእያ ምርዳእ ትኽእል። ዓርክኻ ተፍቅረካ እንተኾይና፣ ኣካላ ናባኻ ምቕራብ ምጽጋዕ ትፈቱ። እንተዘይኮይኑ፣ ኣዒንታ ዘይትርእየካ፣ ምሳኻ ዘይትስሕቕ፣ ኣካላታ እውን ብዝግባእ ዘይትቐርበካ፣ እግራን ኢዳን ኣጣሚራ ኮፍ ትብል እንድሕር ኮይና ግን፣ ድልየት ከም ዘይብላ እዩ። ቁጽሪ 8፣ ንኽትራኸቡ ሓቢርኩም ንኽትዘናግዑ ኩሉ ግዜ ንስኻ ጥራሕ ንራኸብ እናበልካ ትሓታ። ንሳ ምንም ዓይነት መደብ ዘይትሕዝ እንተኾይና፣ ኣብዚ ክትሓስቦ ዘለካ፣ እንድሕር ከምቲ ንስኻ ግዜኻ ሂብካ፣ ስራሕኻ ካሊእኻ ገዲፍካ ክትረኽባ ትደሊ፣ ክትረኽባ ትህንጠ ኮይና፣ ኩሉ ግዜ ንሳ እውን ምሳኻ ንምርኻብ ተመቻቹ። ባዕላ እውን ንኽትራኸቡ ትሓተካ። ቁጽሪ 7፣ ኣብ ውድእ ሰዓት ቆጸሮ ትስርዝ። ንኽትራኸቡ ቆጸሮ ሒዝኩም ቀኒኹም፣ ኣብ ውድእ ሰዓት ደዊላ ኣይጥዕመንን ትብለካ ወይ ካልእ መመኽነይታ እንድሕር ተመኽንየልካ። መቸም ነገራት ኩሉ ግዜ ከም ዝሓሰብካዮ ይኸደልካ፣ ቆጸሮ ምስራዝ ኣየጋጥምን ማለት ኣይኮነን። ይኹን ደኣ እምበር ከምዚ ትገብር ስለ ዘይደለየትካ ክኸውን ይኽእል እዩ። ብፍላይ ብተደጋጋሚ ኣብ ውድእ ሰዓት ቆጸሮ ትስርዝ ብተደጋጋሚ እንተኾይኑ። 6ይ፣ ኣብ ወግዕኹም ዕላልኩም ንኽቕጽል ምንም ዓይነት ኣበርክቶ እንድሕር ዘይትገብር። መቸም ሓደ ሓደ ግዜ ክትሰላቾ ትኽእል፣ ከምኡ እውን ሓፋር ኮይና ክኸውን ትኽእል። ካብዚ ወጻእ ንስኻ ዕላልኩም ክትቅጽል፣ መዓልትኹም ክተጽብቕ ዝከኣለካ ኩሉ እናገበርካ፣ ንሳ እንድሕር ምንም ዓይነት ኣበርክቶ ዘይትገብር ኮይና፣ እቲ ዕላል ክቕጽል ስለ ዘይደለየቶ፣ ብዛዕባኻ እውን ብዙሕ ክትፈልጥ ስለ ዘይትደሊ እዩ። 5ይ፣ ኣብ መንጎ ዕላልኩም ተደጋጋሚ ሞባይላ ትጥውቕ፣ ትጻወት እንተኾይና፣ ሓደ ሓሊፉ ሞባይላ ቸክ ክትገብር ኣይትኽእልን ማለት ኣይኮነን። ብተደጋጋሚ ኣብ መንጎ ዕላል ሞባይል ትጻወት፣ ዘረባኻ እንድሕር ዘይተዳምጸካ ግን፣ ንዕላልካ ዋጋ ስለ ዘይትህቦ፣ ስለ ዘይትግደስ እዩ። 4ይ፣ ተራኺብኩም እናዕለልኩም ናባኻ ዘይትርኢ፣ ፈቖዶ ተመዓዱ እንተኾይና፣ ትጻወት፣ ትዘናጋዕ እንተልያ፣ ግድን ኩሉ ግዜ ናባኻ ክትርኢ ኣለዋ ማለት ኣይኮነን። እንድሕር ፈጺማ ዘይትርእየካ፣ ኣይ ኮንታክት ዘይትገብር ግን፣ ዘለካ መማረጺ ግልስ ምባል እዩ። 3ይ፣ ንይምሰል እንድሕር ትስሕቕ ሃልያ፣ ኣብ ዕላልኩም ክትሕንሽሸልካ ኢላ ድያ ወይ ብልቢ ክትፈልጥ እንድሕር ደሊኻ፣ ዓይና ርኣያ። ልባዊ ሰሓቕ እንድሕር ሃልዩ፣ ብሩህ ገጽ፣ ኣይ ኮንታክት ኣሎ። 2ይ፣ ምሳኻ ክትከውን ኣብ ደባራ ሙድ እንድሕር ትኣቱ። ጓል ኣንስተይቲ እንድሕር ኣፍቂራትካ፣ ምሳኻ ክትከውን፣ ምሳኻ ግዜ ከተሕልፍ ታሕጓስ ይፈጥረላ። ኣብ ጽቡቕ ስምዒት ምስ እንኸውን፣ ምስ እንሕጎስ፣ ሓንጎልና ናይ ታሕጓስ ሆርሞን ዶፓሚን ዝበሃል ሆርሞን የመንጩ። ስለዚ ሓንቲ ጓል ኣንስተይቲ እውን እንድሕር ተፍቅረካ፣ ምሳኻ ምዃን ደስ ዝብላ ኮይኑ፣ ኣብ ጽቡቕ ሙድ እውን ትኸውን። 1ይ፣ ዓርኪ ኣለኒ እንድሕር ኢላትካ፣ ነጎድጓድ ኮይንዋ ንቐልዓለም ኣለኒ ኣይትብለካን እያ። ዓርኪ ኣለኒ ትብለካ ብኽልተ ምኽንያት እዩ። ቀዳማይ፣ ዓርኪ እንድሕር ሃልይዋ፣ ካልኣይ፣ ድሌት እንድሕር ዘይብላ። ስለዚ ጓል ኣንስተይቲ ዓርኪ ኣለኒ ክትብለካ እንከላ፣ ዓርኪ ይሃልዋ ኣይሃልዋ ብዘየገድስ ንዓኻ ኣይከውንን ማለት እዩ።